ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢት ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ኩሉ ምሸት እቶም ቆልዑት ኣብ መደቀሲኦም ተኣኪቦም ምዕላል ይፈትዉ። ኣብ ጥቓ ሓዊ ኮፍ ኢሎም ይጻወቱ። ናይ ኩሎም ሕልምታት ይጣየቑን ይዘራረቡን። ካብ ፍቕርን ተስፋን ወጻኢ ምንም የብሎምን። ኣብዚ ታሪክ ውሽጢ ኣነን ንሳን ኣለና። ኣነን ንሳን። ገዛና ኣብ ጎዳና እዩ። ተረፍ መረፍ ብሓደ በሊዕና፣ ናይ ቁልዕነት ፍቕርና ብሓደ ኣሕሊፍና፣ ነቲ ጎዳና መሲልና ብሓደ ዓቢና። ገና ብቁልዕነትና ህይወት ደፊኣ ኣብ ጎዳና ዝደርበየትና ቆልዑት። ሰላም ናብ ጎዳና ዝመጸት ገና ህጻን እንከላ እያ። ኣብ ናይ ኣዲኣ ሕቑፎ እንከላ ንጎዳና ወጽያ። ጎዳና ኣዕብያ ናብ ንእስነት ኣብጺሓታ እያ። ንምንታይ እዚ ኩሉ ግዘ ኣብኡ ትኸውን ትብሉ ኣይትሰኣኑን። መጸግዒ ኣይነበራን ነይራ። ናተይ ትብላ ኣዲኣ ንባዕላ ገና ኣብ 10 ዓመታ እያ ሞይታታ። ዋላ ኣነ እውን እንተኾንኩ ካብ ዝሞቐን ዝደመቐን ናይ ቤተሰበይ ገዛ ክሳብ 12 ዓመተይ ብጽቡቕ ኣተዓባብያ ዓብየ ነይረ። ወለደይ ብዘይምስምዕምዖም እንትፋትሑ ገዛና ተበተነ። ናይ ንእስነት ባህሪኦም ንዓይ ንውላዶም ንክሓስቡ ኣይገበሮምን። ክልቲኦም ከከም ድሌቶም ናብርኦም ምንባር ቀጸሉ። ንዓይ ግና ሙሉእ ብሙሉእ ረሲዖምኒ። ምፍጣረይ ክሳብ ምርሳዕ በጺሖም። ብዘይክኦም ዋላ ሓደ ሰብ ከም ዘይብለይ ይፈልጡ እዮም፣ ግና ረሲዖምኒ። ናብ ኣቦይ እንትኸይድ ንምንታይ ናብ ኣዴኻ ዘይትኸይድ ይብለኒ። ናብ ወላዲተይ እንትኸይድ ድማ ሰብኣይ ኣደይ የሳቕየኒ። ናብትን ናብዝን እናበልኩ ንናብራይ ቁሩብ ደፊኤዮ። ግና ኣይኮነለይን። ማንም ናይ ቁልዕነት ርእሰይ ናደረዘ ኣጆኻ ዝብለኒ የለን። ኣብዚ ሰዓት ናብ ጎዳና ወጽየ። ጎዳና ክልተ ኢዳ ዘርጊሓ ተቐቢላትኒ። ምስ ሰላም ተፋለጥና ኣብዚ ቦታ እዩ። ሓዴና ንሓዴና ናተሓላለና ናብራና ቀጺልና። ናይ ጎዳና ህይወት ምግቢ ምስኣን፣ ማይ ምጽማእ ምዃኑ ብጣዕሚ እንትኸብደና፣ ካብዚ ህይወት ክንወጽእ ኣለና ኢልና ኣነን ሰላምን ወሰንና። እዚ ውሳነ እዚ እንትንውስን ኣይረፈደን ነይሩ። ንእስነት ኣብ ዘልዐልናሉ እዋን እዩ ነይሩ ነዚ ሓሳብ ሓሲብና። ኣነ ናሰረቕኩ፣ ሰላመይ ቡና ናሸጠት፣ ንእስ ዝበለ ገዛ ክንካረ ምስ ሰላም ተዘራሪብና። ጉዕዞና ቀሊል ኣይነበረን። ኣባይን ኣብ ሰላምን ቁልዕነት ነይሩ። ኣነን ሰላምን ዝነበረና ሕውነታዊ ፍቕሪ ነበረ። ናብ ፍቕሪ ምእታው ንዓይን ንሰላምን ከቢድ ነይሩ። ምትሕዝዛናን ምቅርራብናን ፍሉይ ነበረ። ኣይተመሃርናን። ኣለና ንብሎ ቤተሰብ የብልናን። ቅርሺ እውን የብልናን። ግና ተስፋና ሒዝና ንጽባሕ እናተተስፈና ሓደ ኢልና ናብራና ጀመርና። ገዛ ተኻሪና ከም ዓቕምና ሓደ ብረት ድስቲ፣ ፍርናሽ፣ ኣንሶላ ገዛዛእና። ገዛና መስሪትና። በዓል ሓዳራት ንምዃን ዘይኮነ ናብራ ንምጅማር፣ ካብ ጎዳና ንምውጻእ። ከምዚ ምስ ጀመርና መሓዙትና ክፈልጡ ኣለዎም ናበይ ከም ንኸይድ፣ ብኸመይ ክንነብር ከም ዝሓሰብና ክፈልጡ ነይርዎም። ገዛና ብዝተኻረናሉ መዓልቲ ጽባሕ ንመሓዙትና ነገርናዮም። ምዝራብ ክንድዚ ቀሊል ኣይነበረን፣ ግና ተዛሪብናዮም። ዘይእመን ስቕታን ሓዘንን ኣብ ገጽ መተዓብይትና ዝኾኑ መሓዙትና ረኣና። ናብቲ ጸልማት ይርእዩ ኣለዉ። ናብ ዝኾነ ዘይፍለጥ ነገር ሓሳቦም ኣምርሑ። መዓዝ ኢኹም ንስኹም ክልቴኹም ፍቑራት ኮይንኩም ዝብሉና መሰለና። ብኸመይ ካባና ተፈሊኹም ትነብሩ ዝብሉና እውን መሰለና። ንሰላመይ ዘይምነያ ኣይነበረን። ኩሎም ይፈትውዋ። ኩሎም ናቶም ክገብርዋ ይምነዩ ነይሮም። ብፍላይ ሃፋትም ሰባት ካባይ መንጢሎም ሕጋ ክወስድዋ ይደልዩ ነይሮም። ሎሚ እዚ ኩሉ ሓሊፉ ናብ ገዛይ ኣትያ ኣላ። እዚ እንትንዛረቦም ግና የዒንቶም ፈጢጡ። ኩሎም ንዓና ሓቒፎም በኸዩ። ኩላትና ተሓቋቒፍና። ድሕርዚ ኣነን ሰላምን ገዲፍናዮም ከይድና። ኣብ መንገድና ክንፈጥን ጀመርና። ጎይና ዘይረኸብናዮ ንምርካብ፣ ዘይረኣናዮ ንምርኣይ፣ ዘይበጻሕናዮ ንምብጻሕ ተጓይና። ሰሪሕና፣ ጽዒርና፣ ብዙሕ ደኺምና። ተይፈለጥናዮ ሰብኣይን ሰበይትን ኮይንና፣ ፍቕሪ ተማቒልና። ፈጣሪ እውን ሓዚኑልና ይመስለኒ። ኣደዳይ ናብ ገዛና መጸት። ገዛና ምውቕ በለ። ጁባና ምልእልእ ክብል ጀመረ። ኣብ ቁሩብ ዓመት ውሽጢ እንዳ ዕንጨይቲ ከፈትና። ናይ ጎዳና መሓዙትና ኣብ ስራሕና ቆጺርናዮም። ኩላትና ንተሓጋገዝ ጀመርና። ኣብ ዓብዪ ቦታ በጻሕና። ኣነን ሰላምን ገዛና ብቆልዑት ደመቐ። ህይወት ክምስ በለትልና። ከምዚ እናበልና ዓመታት ተቖጸረ። ሰላመይ ኣጸቢቑላዩ። ምስኣን ዝሸፈኖ መልክዓ ክወጽእ ጀመረ። ደቅና ዓብዮምልና። ኣብዚ ግዘ ሓድሽ ባህሪ ክተርኢ ጀመረት ሰላም። ባህሪኣ ቀጠነ። ከምዚ ኮይነ ኢላ ሰላም ኣይትዛረብን። ምስ ሰላም ብግልጺ ዘይንዘራረቦ ዘረባ ኣይነበረን። ነዋግዕ፣ ንጻወት፣ ንካታዕ፣ ኩሉ ነገር ንገብር ኢና። ኣብዚ ሰዓት እዚ ግና ሰላም ተቐየረት። ሰላመይ፣ ፍቕረይ፣ ንግሆን ምሸትን ምጭኽጫኽ ባህሪኣ ኾነ። ስርሐይ ተታሕተለይ፣ ኣታውየ ትንዕቆ። ቅድሚ ሕዚ ዝነበረና ህይወት ረሲዓቶ ይመስለኒ። ንመተዓቢትና ተይተረፈ ትጸርፎም። እንታይ ከም ዝኾነት ኣይርድአንን። እንታይ ከም ዘጉደልኩላ ከፍ ኣቢለ እንትጥይቓ ኣይትዛረበንን። ክፈልጥ እውን ኣይከኣልኩን። ግና ዝኾነ ነገር ኮይና ኣላ። ዝተሓበአ ነገር ኣለዋ ኢላ ኢላ ሓደ መዓልቲ ካብ ድቃሰይ ቀስቂሳ ክንፈላለ ኣለና ክትብል ተዛረበትኒ። ሰንቢደ። ንብረት ተማቒልና፣ ናትና ናይ ብሓደ ናብራ ኣፍሪስና ነንበይንና ክንነብር ኣለና ኢላትኒ። እዚ ንዓይ ከቢድ እዩ። ኣብ ጎዳና ከም ዘይዓበና፣ ናይ ጎዳና ህይወት ከም ዘይትፈልጦ፣ ናብ ጎዳና ንደቅና ስለ ምድብራይ ምሕሳባ ደኒቑኒ። ካባይ ፍቕሪ ስኢና እያ ኸይብል ብጣዕሚ እየ ዘፍቅራ። ንሳ ከም ትፈትወኒ ተሓሰብኩ ዋላ እርግጸኛ ክኾን ኣይከኣልኩን። ድማ ብምንታይ ክጥርጥራ? ዘረባኣ ቅርሺ፣ ቅርሺ ዝብል ምስ ኮነ፣ ፍርቂ ብናተይ ሹም ተቐመጠ ቅርሺ ኣውፂእ ሂበያ። ግና እዚ ነገር እውን ኣየዕገባን። ዘረባኣ ኩሉ ፍትሕ ኮይኑ፣ እዛ ናይ ክፉእ ግዜይ መተዓቢተይ ብኸመይ ክዕረቓ? እንታይ ትመኽሩኒ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።